ሰላም፣ ከመይ ትውዕሉ ዝኸበርኩም ተዓዘብትና? ሰዓት 9 ኣኺሉ ንሎሚ ዓርቢ 19 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ኣብ ንኡስ ዞባ ሰንዓፈ ልዕሊ 78 ሚልዮን ናቕፋ ዝግመት ልምዓታዊ መደባት ተሰላሲሉ። ክፍሊ ሕርሻ መሬትን ዞባ ደቡብ ማይ ኮዖ ዲጋታት ብኮማዊ ትእዛዝ ክፍወስ ጸዊዑ። ኣብ ንኡስ ዞባ ሰገነይቲ ጥዕናዊ ጸገማት ተምሃሮ ንምልላይ ዝሕግዝ ስልጠና ተዋሂቡ። ኣብ ደሴታት ኮሞሮስ ምስ ፕረዚደንታዊ ምርጫ ዝተተሓሓዘ ህዝባዊ ናዕቢ ከም ተወልዐ ተገሊጹ። ቤላሩስ ልኡላውነታ ንምውሓስ ኒውክሌሳዊ ኣጽዋር ናብ ዕጥቃ ከም ትጽንብር ኣፍሊጣ። ኣብ ዛምቢያ ተኸሲቱ ብዘሎ ለበዳ ሸሮኽ ልዕሊ 400 ሰባት ከም ዝሞቱ ተቓሊሑ። ዝርዝር ዜና። ኣብ ንኡስ ዞባ ሰንዓፈ ኣብ 2023 ተሳትፎ መንግስቲ ህዝብን ሓይልታት ምክልኻልን ልዕሊ 78 ሚልዮን ናቕፋ ዝግመት ልምዓታዊ መደባት ከም እተሰላሰለ ብ16 ጥሪ ዝተኻየደ ርክብ ምምሕዳርን ህዝብን ተገሊጹ። እቲ ዝተሰላሰለ ፕሮጀክታት ምህናጽ ዲጋ ናዕለ፣ ምህናጽ ትካል ጥዕና መዝባ፣ ምስራሕ ምጽጋንን ጽርግያታት፣ ምስራሕ ቀጽሪ ቤት ትምህርቲ ካልኣይ ደረጃ ሶይራ፣ ምህናጽ ሜዳ ኩዕሶ እግሪ ሰንዓፈ፣ ጽገና መስመራት ማይ ሰንዓፈ፣ ከምኡ እውን ምዕቃብ ማይን ሓመድን ምግራብን ከም ዘጠቓልል ኣብ ዝቐረበ ጸብጻብ ተነጺሩ። ብዘይካዚ ብጽላታት ጥዕና፣ ትምህርቲ፣ ሕርሻ፣ ማሕበራዊ ድሕነትን ጸጥታን ዝተዓሙ መደባት ምስናይ ብልጫታቶምን ሕጽረታቶምን ቀሪቦም። ሸፈነ ኣገልግሎት ጥዕና ንምስፋሕ ኣብ ዝበዝሓ ምምሕዳራት ከባቢ ኣጋር ሓካይም ተመዲቦም መሰረታዊ ሕክምናዊ ረድኤት ይህቡ ከም ዘለዉ፣ ተጠቃምነት መጸበዪ ነፍሰ ጡራት ድማ ብ50 ሚእታዊት ከም ዝዓበየ ክግለጽ እንከሎ፣ ዕድላት ትምህርቲ ንምስፋሕን ብቕዓቱ ንምምሕያሽን እውን ውጽኢታዊ ስራሕ ከም እተዓመ በሪሁ። ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ ሽከር ኣብ ዘስምዖ ቃል፣ ንተሳትፎ ህዝብን ሓይልታት ምክልኻልን ድሕሪ ምምስጋን፣ ምህናጽ ባንክን ህዝባዊ ኣዳራሽን ኣብ ሰንዓፈ፣ ምህናጽ መደበር ጥዕና ሓውሲ ከተማ ሰርሓ፣ ምስራሕ ዲጋታት ነድወን ዓናን፣ ምጽጋን ካብ ስራሕ ወጻኢ ዝኾና ስርዓተ ማይ፣ ከምኡ እውን ምዕቃብ ሓመድን ማይን ምግራብን ካብቶም ኣብ 2024 ብሰፊሑ ዝስርሓሎም ምዃኖም ገሊጹ። ተሳተፍቲ ብወገኖም ዓቕምታቶም ኣወሃሂዶም ኣበርክቶኦም ከዕዝዙ ዘለዎም ቅሩብነት ብምርግጋጽ፣ ጸገም ስተ ማይ ዘለወን ዓድታት ፍታሕ ክናደየለን፣ ጸሊም ጽርግያ ዓዲ ቀይሕ ሰርሓ ጽገና ክግበረሉ፣ ብርሰት ኣግራብ ንምግታእ ብውህደት ክስራሕ ዝብልን ካልእን ርእይቶታት ኣቕሪቦም። ክፍሊ ሕርሻን መሬትን ዞባ ደቡብ ብሳላ ዝነበረ ጥሉል ክራማት መብዛሕትአን ዲጋታት ልዕሊ 90 ሚእታዊት ዓቕመን ኣዋህሊለን እኳ እንተሃለዋ፣ ውሑዳት ዘይኮና ዲጋታትን ራህያታትን ግን ድበት መሊአን ስለ ዘለዋ ማይ ኮዖ ዲጋታት ብኮማዊ ተሳትፎ ክፍወስ ጸዊዑ። ወኪል ኤሪና ሸዊት ገብረ ብርሃን ዘዳለወቶ ጸብጻብ ተስፋልደት መብራህቱ ከቕርቦ እዩ። ኣብ ዞባ ደቡብ ዝርከባ ዲጋታት መብዛሕትአን ልዕሊ 90 ሚእታዊት ዓቕመን ኣዋህሊለን ከም ዘለዋ፣ ይኹን እምበር ውሑዳት ዘይኮና ዲጋታትን ራህያታትን ድበት መሊአን ስለ ዘለዋ፣ ማይ ኮዖታተን ብኮማዊ ተሳትፎ ክፍወስ ክፍሊ ሕርሻን መሬትን ዞባ ደቡብ ጸዊዑ። ብ18 ጥሪ ኣብ መንደፈራ ኣብ ዝተኻየደ ገምጋም፣ ዋና ዳይሬክተር ናይቲ ክፍሊ ኣቶ የማነ ኣባይ፣ ኣብ 2023 ንኣስታት ሓደ ወርሒ ዝሃረመ ጸያቕ ማዕጺድ ኣብ እቶት ዝራእቲ ኣሉታዊ ጽልዋ እኳ እንተነበሮ፣ ዝናብ ብምቕጻሉ ሓረስቶት ንግራውቶም ዳግማይ ጥረታት ክዘርእዎ ከም ዝኸኣሉ ገሊጾም። ምቅይያር ኣዝርእትን ጥሙር ሕርሻን ኣብ ንኡስ ዞባታት ዓዲ ዃላን እምኒ ሓይልን ብርኩት እቶት ኣብ ርእሲ ምሃቡ፣ ጻህያይ ሓዊ ዓይና ንምክልኻል ኣኽኢሉ ስለ ዘሎ፣ ካልኦት ንኡስ ዞባታት እውን ክስዕብኦ ዘተሓሳሰበ ኣቶ የማነ፣ ቤት ትምህርቲ ሓረስቶት ኣብ ግራት ሓረስቶት ተመክሮታት ንምልውዋጥን ንዘጋጥም ሽግራት ፍታሕ ንምንዳይን ዝሕግዝ ስለ ዝኾነ፣ ብዕቱብ ከም ዝተሰርሓሉ ኣብሪሁ። ሓረስቶት ካብ ተረፍ መረፍ ዓሳን ጻህያይ ባሕርን ዝተዳለወ ባህርያዊ ድኹዕን ባዕሎም ዘዳለውዎ ኮምፖስትን ብምጥቃሞም ጽቡቕ ውጽኢት ከም ዝረኸቡ ብምሕባር ድማ፣ ኬሚካላት ብምውጋድ ኮምፖስት ብስፍሓት ንምጥቃም ብዝለዓለ ክድፍኣሉ፣ ከምኡውን ብሓመድ ኣልቦ ኣገባብ ቀጠልያ መግቢ እንስሳ ብስፍሓት ንምፍራይ ብዕቱብ ክስራሕ ኣዘኻኺሮም። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ሕጽረት ናውቲ ማእቶት ፍታሕ ክናደየሉ፣ ፍርያት ኣሕምልትን ፍረታትን ንምስሳን ዝሕግዝ መደባት ክትግበር፣ ከምኡ እውን ኣብ ንኡስ ዞባ ሰገነይቲ መኽዘን ድንሽ ክዳሎ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዝሃቦ መዛዘሚ ቃል፣ ጉልሒንጣ ኣብተን መሸላ ዘፍርያ ንኡስ ዞባታት ጾሮና፣ ማይ ምነ፣ ዓረዛን ማይ ዓይንን ብብዝሒ ይረአ ስለ ዘሎ ንምፍዋሱ ክስራሕ ተላብዩ። ዘጋጥሙ ጥዕናዊ ጸገማት ብምልላይ ሓገዝ ንምግባር ዝሕግዝ ስልጠና ንመምህራን 19 ኣብያተ ትምህርቲ ተዋሂቡ። እቲ ካብ መዋእለ ህጻናት ክሳብ ካልኣይ ደረጃ ንዘምህሩ 290 መምሃራን ዝተዋህበ ስልጠና፣ መስርሕ ምምሃር ምስትምሃርን ኣብ ተምሃሮ ዝረአ ጥዕናዊ ጸገማትን ሽግራትን ኣለሊኻ ኣብ ትምህርቶም ዕዉታት ዝኾኑሉ ሜላታት ንምፍጣር ዝዓለመ ምንባሩ ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ሰገነይቲ መምህር ተስፋኣለም ኣብርሃ ገሊጹ። ነቲ ስልጠና ዝሃበ ካብ ማእከላይ ቤት ጽሕፈት ሚኒስትሪ ጥዕና ኣቶ ሰሎሞን ነማርያም ብወገኑ፣ ሰልጠንቲ ንዘርኣይዎ ተገዳስነትን ዕቱብነትን ብምምጓስ፣ ኣብ ቤት ትምህርቶም ለውጢ ከም ዘምጽኡ ዘለዎ ጽኑዕ እምነት ገሊጹ። ሰልጠንቲ ብወገኖም ዝቐሰምዎ ትምህርቲ ኣብ ኣተኣላልያ ተምሃሮ ሓደ ዓይነት ርድኢት ንክህልዎም ሓጋዚ ምዃኑ ብምግላጽ፣ ኣብ መጻኢ በብደረጅኡ ክድፍኣሉ ተላብዮም። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ደንጎሎ ታሕታይ ሕጽረት መምሃሪ ክፍልታት ንምምላእ ተበግሶ ከም ዝወሰዱ ወኪል ኤሪና ሓቢሩ። እቶም ኣቐዲሞም ብውዱብ መልክዕ ኣብ ምዕቃብ ማይን ሓመድን ከምኡ እውን ኣብ ከባቢኦም ዝረአ ጸገማት ንምፍታሕ ክነጥፉ ዝጸንሑ ነበርቲ ኣብ ባይታ ጽቡቕ ውጽኢት ስለ ዝረኸብሉ ብዝለዓለ ከም ዝቕጽልዎ ገሊጾም። በቲ ኣብ ቤት ትምህርቲ መባእታ ማእከላይን ደረጃ ደንጎሎ ታሕታይ ዝተወስደ ተበግሶ ኣብ ኣስታት 40 መዓልታት 376 ሜትሮ ንውሓትን 1 ሜትሮ ብራኸን ዘለዎ ቀጽርን ሓደ ክፍሊ ንቅድመ ትምህርትን ከም ተሃንጸ ነቲ ስራሕ ዝከታተል ዘሎ መምህር እድሪስ ዓሊ ኣፍሊጡ። ኣመሓዳሪ ምምሕዳር ከባቢ ደንጎሎ ላዕላይን ታሕታይን ኣቶ ሓምድ ሙሳ ኣብ ዝሃቦ ሓበሬታ፣ ነበርትን ኣባላት ኣሕዳሪት ቤት ትምህርቲ ክፍለ ሰራዊት 22 ንዘካየድዎ ውሁድ ጻዕሪ ብምምጓስ፣ ኣብ ደንጎሎ ላዕላይ እውን ተመሳሳሊ ስራሕ ንምዕማም መደብ ከም ዘሎ ኣብሪሁ። ኣብ ውሽጥን ወጻእን ዝነብሩ ዜጋታት ልዕሊ 230 ሽሕ ናቕፋ ንምንባይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ወፍዮም። መሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ሓፋሽ ይንቃሕ ይወደብ ይተዓጠቕ ብዝብል ስያመ ዝፍለጡ ዜጋታት 216,959 ናቕፋ፣ ከምኡውን ሲስተር ጽገሃና ጊላዝጊ 20 ሽሕ ናቕፋ ንመሰሰኒ ማዕከን ሕድሪ ሰማእታት ወፍዮም። ብተመሳሳሊ፣ ነባሪ ጀርመን ዝኾነ ዜጋ ሓንቲ ስድራ ስዉእ ንምንባይ 720 ዶላር ኣሜሪካ ኣበርኪቱ ኣሎ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ደሴታት ኮሞሮስ ኣብ ዝሓለፈ ሳልስቲ ምስ ተኻየደ ፕረዚደንታዊ ምርጫ ዝተተሓሓዘ ህዝባዊ ናዕቢ ከም ተወልዐ ማዕከናት ዜና ኣቃሊሐን። እቲ ክስተት ኮሚሽን ምርጫ ደሴታት ኮሞሮስ ፕረዚደንት ኣዛሊ ኡስማኒ ዳግማይ ከም ተዓወተ ድሕሪ ምግላጹ እዩ ስዒቡ። ነቲ ፕረዚደንታዊ ውጽኢት ከም ዘይቅበልዎ ዝገለጹ መራሕቲ ተቓወምቲ ሰልፍታት ደሴታት ኮሞሮስ፣ ነቲ ናብ ናዕቢ ዘምርሐ ናይ ተቓውሞ ሰልፊ ከም ዝውድቡ እዩ ዝግለጽ ዘሎ። በቲ ናዕቢ ዓሰርተታት ሰባት ከም ዝቖሰሉን ንዋታዊ ዕንወትን ዝምታን ከም ዝሰዓበን ናይ ቀረባ ተዓዘብቲ ይጠቕሱ። መንግስቲ ደሴታት ኮሞሮስ ነቲ ህዝባዊ ናዕቢ ንምህዳእ ሰዓታት እቶ እቶ ከም ዝኣወጀ ኣፍሊጡ ኣሎ። ምስፍሕፋሕ ሃገራት ምዕራብ ኣብ ዞባ ምብራቕ ኤውሮጳ ዘሻቕላ ቤላሩስ፣ ልኡላውነታ ንምውሓስ ኒውክሌሳዊ ኣጽዋር ናብ ዕጥቃ ከም ትጽንብር ኣፍሊጣ። እቲ መደብ ኣብ ቀረባ መጻኢ ተግባራዊ ከም ዝኸውን ዝገለጸ ሚኒስትሪ ምክልኻል ቤላሩስ፣ ግዳማዊ ተጻብኦታት ንምምካት ተርኡ ልዑል ምዃኑ ኣረዲኡ። ሩስያ ልኡላውነት ክልቲኤን ንምውሓስ ዝሓለፈ ዓመት ኣብ ግዝኣት ቤላሩስ ኒውክሌሳዊ ኣጽዋር ከም ዘዋደደት ዝፍለጥ እዩ። ሩስያ ኣብ ልዕሊ ቀንዲ መሻርኽታ ቤላሩስ ክመጽእ ዝኽእል ወታደራውን ጸጥታውን ብድሆታት ንምፍሻል ድልውቲ ከም ዘላ እያ ክትሕብር ጸኒሓ። ምስፍሕፋሕ ኪዳን ሰሜን ኣትላንቲክ ኔቶ ንጸጥታ ዞባ ምብራቕ ኤውሮጳ ኣብ ጸጥታውን ወታደራውን ቅልውላው ክሸሞ ከም ዝኽእል ተንተንቲ ከጠንቅቑ ጸኒሖም እዮም። ክልተ ዓመታት ኣቑጺሩ ዘሎ ኲናት ዩክሬን ሳዕቤናት ምስፍሕፋሕ ናይቲ ኪዳን ብቐንዱ ድማ ናይ ኣሜሪካ ምዃኑ ይጥቀስ። ኣብ ዛምቢያ ካብ መወዳእታ ኣዋርሕ ናይ 2023 ተኸሲቱ ብዘሎ ለበዳ ሽሮኽ ልዕሊ 400 ሰባት ከም ዝሞቱ ጸብጸባት ጥዕና እታ ሃገር ሓቢሮም። በቲ ሕማም ዛጊት ልዕሊ 10,000 ካልኦት ተለኺፎም ከም ዘለዉ እቶም ጸብጸባት ብተወሳኺ ኣረዲኦም። እቲ ሕማም ዝፈጠሮ ስግኣት ኣብ መላእ እታ ሃገር ዝርከባ ኣብያተ ትምህርቲ ንግዚኡ ክዕጸዋ ትእዛዝ ተመሓላሊፉ ኣሎ። እቲ ተርእዮ ናብ ሰፊሕ ክፋላት ዛምቢያ ይላባዕ ብምህላዉ ሰብኣዊ ክሳራታት ክዛይድ ከም ዝኽእል ክኢላታት ጥዕና ኣጠንቂቖም። መንግስቲ ዛምቢያ ነቲ ሕማም ንምግታእ ሰፊሕ ወፍሪ ክታበት ኣበጊሱ ከም ዘሎ ሓቢሩ። ማላዊ፣ ሞዛምቢክን ዛምቢያን ኣብ ዝርከበአን ሃገራት ዞባ ማእከላይ ኣፍሪቃ ብዝኽሰት ተደጋጋሚ ሕማም ሽሮኽ ሞት ከስዕብ ምጽንሑ ጸብጻባት ይገልጹ። ሰሜን ኮርያ ኣብ ትሕቲ ባሕሪ ፈተነ ቴክኖሎጂ ኒክሌሳዊ ኣጽዋር ብ19 ጥሪ ከም ዘካየደት ኣፍሊጣ። እዚ ካብ መርከብ ዝተኻየደ ዕዉት ፈተነ መልሰ ግብሪ ናይቲ ኣሜሪካ፣ ደቡብ ኮርያን ጃፓንን ዘካየድኦ ዘለዋ ተኽቷኺ ወታደራዊ ልምዳት ምዃኑ መንግስቲ ሰሜን ኮርያ ሓቢሩ። ፕረዚደንት ኪም ጆንግ ኡን ነቲ ፈተነ ብኣካል ከም ተዓዘቦ ድማ ወግዓዊት መደበር ቴሌቪዥን ሰሜን ኮርያ ብስእሊ ኣሰንያ ኣቃሊሓ። ሰሜን ኮርያ ዝሓለፈ 14 ጥሪ እውን ልዕሊ ፍጥነት ድምጺ ዝውንጨፍ ተመራሒ ሚሳይል ከም ዝፈተነት ዝዝከር እዩ። ኣሜሪካ መሻርኽቲ ሃገራትን እቲ ዞባን ኣብ ሓውሲ ደሴት ኮርያ ዘካየድዎ ዘለዋ ወታደራዊ መነባብሮታት ከየቋረጻ ምምዕባል ዘመናዊ ኣጽዋር ብዝሓየለ መልክዑ ከም እትቕጽሎ እያ ሰሜን ኮርያ ብተደጋጋሚ እትገልጽ። ኣብ ካሪብያናዊት ሃገር ሄይቲ ኣብ መንጎ ጉጅለታት ገበነኛታት ዝካየድ ዕጥቃዊ ግጭት ዳግማይ ብዝሓየለ መልክዑ ከም ተወልዐ ተጋዊሑ። በቲ ግጭት ትማሊ 18 ጥሪ ሰፊሕ ክፋል ከተማ ፖርት ኦ ፕሪንስ ብጉጅለታት ገበነኛታት ተጎቢኡ ብድምጺ ጠያይትን ተተኮስትን ስለ ተናወጸ ዜጋታት ካብ ኣባይቶም ከይወጹ ከም ዝወዓሉ ተሓቢሩ። እዚ ንኣዋርሕ ቀጺሉ ዘሎ ዕጥቃዊ ግጭት ነቲ ዝመጽእ 7 ለካቲት ስልጣኑ ዘብቅዕ ብቀዳማይ ሚኒስተር ኣርያል ሄንሪ ዝምራሕ ግዝያዊ መንግስቲ ጸቕጢ ንምፍጣር ዝዓለመ ምዃኑ እዮም ምስታ ሃገር ቅርበት ዘለዎም ተንተንቲ ዝገልጹ። እተን ጉጅለታት ገበነኛታት መንግስቲ እታ ሃገር ንምብታን ዝዓለመ ጥቅዓታት ከካይዳ ምጽንሐን ዝጠቕሱ ጸብጻባት፣ እዚ ጠንቂ ምሕያል ናይቲ ግጭትን ክሳራታትን ኮይኑ ከም ዘሎ የረድኡ። ተጣበቕቲ መሰላት ኣህጉራዊ ማሕበረሰብ ነቲ ግጭት ንምዕራፍን ጸጥታን ውሕስነትን በርጌስ ንምርግጋጽ ቅልጡፍ ስጉምቲ ክውሰድ እዮም ዝጽውዑ ዘለዉ። ጠፈራዊ ምርምር ንምክያድ ናብ ወርሒ ዝተወንጨፈት መንኮርኮር ኣሜሪካ ብዘጋጥማ ቴክኒካዊ ጸገማት ተባሪዓ ካብ ስራሕ ወጻኢ ከም እትኸውን ከም እተገብረ ተቓሊሑ። እዛ ብምትሕብባር ኩባንያታት ቦይንግን ሎክሄድ ማርቲንን ዝማዕበለትን ትማሊ 18 ጥሪ ዝተወንጨፈትን መንኮርኮር ኣብ ጉዕዞ ብዘጋጥማ ቴክኒካዊ ብልሽት ተባሪዓ ከም እትበታተን ከም ተገብረ ሰብ መዚ ጠፈራዊ ምርምር ኣሜሪካ ገሊጾም። እቲ በዘን ኩባንያታት ዝተበገሰ ጠፈራዊ ምርምር ኣብ ወርሒ ጠፈርተኛታት ንምዕላብ ዝወጸ ውጥን ንምትግባር ዓሚቕ ምርመራታት ብዛዕባ ወርሒ ንምክያድ ዝዓለመ ምዃኑ ተሓቢሩ። ዛጊት ኣብ ወርሒ ጠፈርተኛ ከዕልባ ዝኸኣላ ሶቭየት ሕብረት፣ ኣሜሪካን ህዝባዊት ሪፓብሊክ ቻይናን ምዃነን ዝጠቐሱ ጸብጻባት፣ እቲ በዘን ኩባንያታት ተበጊሱ ዘሎ ፕሮጀክት ንውድድር ሓያላን ሃገራት ድፍኢት ዝፈጥር ብምዃኑ ስክፍታታት ከም ዝፈጥር ክኢላታት የረድኡ። ህዝባዊት ሪፓብሊክ ቻይና ምውንጫፍ ሳተላይታት ዘማዕበለቶ ዓቕሚ ነተን ኣብቲ ዓውዲ ገስጋስ ዘየመዝገባ ዘለዋ ኣሜሪካ ትርከበን ሃገራት ሻቕሎት ዝፈጥር ምዃኑ ዝጠቕሱ ጸብጻባት፣ ሩስያ ብወገና ማዕቢላቶ ዘላ ናይ መወንጨፍ ሮኬት ቴክኖሎጂ ብዋግኡ ንሓያሎ ሃገራት ሰሓቢ ኮይኑ ከም ዘሎ የነጽሩ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ሰንዓፈ ልዕሊ 78 ሚልዮን ናቕፋ ዝግመት ልምዓታዊ መደባት ተሰላሲሉ። ክፍሊ ሕርሻን መሬትን ዞባ ደቡብ ማይ ኩዖ ዲጋታት ብኮማዊ ተሳትፎ ክፍወስ ጸዊዑ። ኣብ ንኡስ ዞባ ሰገነይቲ ጥዕናዊ ጸገማት ተምሃሮ ንምልላይ ዝሕግዝ ስልጠና ተዋሂቡ። ኣብ ደሴታት ኮሞሮስ ምስ ፕረዚደንታዊ ምርጫ ዝተተሓሓዘ ህዝባዊ ናዕቢ ከም ተወልዐ ተገሊጹ። ቤላሩስ ልኡላውነታ ንምውሓስ ኒክሌሳዊ ኣጽዋር ናብ ዕጥቃ ከም እትጽንብር ኣፍሊጣ። ኣብ ዛምቢያ ተኸሲቱ ብዘሎ ለበዳ ሸሮኽ ልዕሊ 400 ሰባት ከም ዝሞቱ ተቓሊሑ። እምበኣርከ ዝኸበርኩም ተዓዘብቲ፣ ንሎሚ ዓርቢ 19 ጥሪ ሰዓት 9 ምሸት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ምሸት።